መንግስቲ ትግራይ ሕጋዊ ስልጣን የብሉን ዝብል፣ ናይ ምስ ዓቕሚ ተኽእሎን ሽግግር መንግስቲ ዘይምስረት ዝብላ ብዝተፈላለየ መንገዲ ክርእየን እየ ዝፍትን። እዚኣተን ተላዒለን ዘለዋ ሓደ እዚአን ኩለን ሰለስቲአን ማለት ተሪእና ከም ሰለስተ ገይረ ወሲደን ናይ ህዝቢ ትግራይ እየን። ወሳኒ እየን ህዝቢ ትግራይ ማለት ኢልካ መልሱ ሓሳብ ክንብሉ ንኽእል ኢና፣ ግን ናይ ህዝቢ ትግራይ እዩ። ሕጋዊ መንግስቲ ትግራይስ ሕጋዊ ድየ ኮነን ዝብል መን እዩ? ህዝቢ እዩ። ሕጋዊ ዝገብሮስ ህዝቢ እዩ። ሕጋዊ ከመይ ይፍለጥ እዩ? መረፃ እዩ። ዝፍለጥ ኣካል ኣሎ። ብኣና ኮሚሽን መረፃ እውን ኣጣይሽና ኢና። በቃ እዚ ውድብ እዚ በዚ ተመሪፁ፣ ያው ትፈልጥዎ ኢኹም፣ ተኣዊጁ እዩ። ካሊእ ሕጋዊ መስርሕ እኮ ዝበሃል የለን። ስለዚ ናይ ህዝቢ ትግራይ ውሳነስ እንታይ እዩ እዩ? ህዝቢ ትግራይ ማ መሪፁ እንታይ ኢና ክነምፀሉ? ወርሒ እንተይመልአ ከዓ ናብ ኲናት ኣትዩ። ይመፅእ ከም ዘሎ ፈሊጡ እኮ እዩ መሪፁ። መኸተ፣ ያው ክልተ ገለን ዓመት እኮ ይፍለጥ እዩ። መኸተ ኢና ነርና። ክትመፅእ ከም ትኽእል እንተኾነ ብሰላም እዩ ዝበሃል ነይሩ። ሽዑ እውን ብሕገ መንግስቲ ብመርፃስ ይውዳእ ዶ ኾን እዩ ነይሩ። ክትኩሰልኩም እዮም ስለ ግን ተመሪፅኩም ፈሊጡ እኮ እዩ ሰብ ናብ ውግእ ክንኣቱ ከም ንኽእል። ስለዚ ናብ መኸተ ይኣቱ ከም ዘሎ ፈሊጡ ህዝቢ ትግራይ መሪፅዎ ነዚ መንግስቲ። ስለዚ ናይ ሕጋውነት ከመይ ጌርና ኢና እሞ ሕጋዊ ኣይኮነን ክብል ዝኽእል ህዝቢ ትግራይ እዩ። ብዘይ ሕጋዊ መንግስቲ እያ ክትመሓደር። ስለዚ እንታይ እዩ ኣብ ዝደለዮ ይቕይሮ ማለት እዩ ህዝቢ ትግራይ። እታ ውሳነስ ናይ ህዝቢ ትግራይ። ሳሕቦ ግተቶ ዘብል ምንም የብለን። ህዝቢ ትግራይ ኣብ ዝደለዮ። እዚ መንግስቲ እዚ ግን ዝተመረፀ መንግስቲ ጥራሕ ኣይኮነን። ደም ተኸፊሉሉ እዩ። ደም መስዋእቲ ናብ ቦትኡ ይመለስ እናበለ ተቓሊሱሉ እኮ እዩ። ስለዚ ዝተመረፀ መንግስቲ ጥራሕ ኣይኮነን፣ ደም ዝተኸፈለሉ፣ መስዋእቲ ዝተኸፈለሉ፣ ብዝመረፅኮ እየ ዝመሓደር ኢሉ መሊሱ ከፍ ዘበሎ እዩ። ካብዚ ንላዕሊ ሕጋውነት፣ ካብዚ ንላዕሊ ናይ ህዝቢ ትግራይ መንግስቲ ደኣ እንታይ ካበይ ክመፅእ? ከምዚኣ እውን ኮይኑ ኣብ ዝኾነ እዋን የልዕሎ። እንታይ ዘብል ኣሎ እዚ? ኢልካ ሕጋዊ ኣይኮነን ካብ ምዝራብ እንታይ ይጠቅም? ህዝቢ ትግራይ ኣብ ዝደለዮ እዋን ይቕይሮ። እቲ ዋና ግን ዝተፈለየ መንግስቲ እዚ ብድምፂ ዝተመረፀ ጥራሕ ኣይኮነን፣ ብደም ብመስዋእቲ ዓዳ ዓዲ ረጊፁ እዩ፣ መሰለ እዩ። ሻዕብያ ይረግፃ፣ መንግስቲ ኢትዮጵያ ዝበሃል ይረግፃ፣ ፋሽስት መንግስቲ ትምክሕተይ ይረግፃ፣ ኩላ ከፍል እየ። መንግስቲ ናይ ኣቦ ኣይተመሓድሩንን። እንታይ ወይ ዝመፃኹም ንስኻትኩም? ክትጭፍጭፉኒ ዝመፃኹም እዮም። ዋ፣ ተወሳኺ ክትኣሽሙ ተሰሪሕሉ እዩ። ፍሉይ እዩ እምበኣር እዚ መንግስቲ እዚ። እዚ ኢልካ ብሕጋውነት ኢልካ ትከራኸሩ። ናይ ሕጋውነት ሽግርስ የብሉን ብሕጋውነት እንተ ኮይኑ። ዝለዓላ ሓደ ሓደ ነጥብታት ከልዕለን እየ ማለት ስለ ዝፈልጠን ምሳና እውን ስለ ዝዘራረቡ ማለት እዩ። ናይ ዓቕሚ ተኽእሎ እውን ዝብል ኣሎ። እሞ ዓቕሚ ተኽእሎ እውን ፈሊጡ እኮ እዩ መሪፅዎ ህዝቢ ትግራይ። ዓቕሙ ይፈልጦ፣ ልክዑ ይፈልጦ እዩ። ክመርፅ ተሎ ማለት እዩ። ንዘይፈልጦ ኣይመርፅን። ናብ መኸተ ይኣቱ ከም ዘለዎም ፈሊጡ እዩ። ያው ጠርጢርዋ እዩ ትመፅእ ከም ዘላ። ስለዚ ዓቕሙ ይፈልጦ እዩ፣ ተኽእሎ እውን ይፈልጦ እዩ። ብጥንካረ ንበሎ፣ ብሕፅረት ንበሎ፣ ንዘይፈልጦ ኣይመረፀን። ሕዚ ዓቕሚ እናበልና ንከራኸረሉ ምክንያት የብልናን ንሕና። በቃ እዚ እዩ ዝመሪፀ፣ ዓቕሙ ይፈልጦ እየ፣ ተኽእሉ ይፈልጦ እየ፣ ጥንካሬኡ ይፈልጦ እየ፣ ድኽመቱ ይፈልጦ እየ ኢሉ መሪፅዎ ኣሎ። ኣይተልየንን ዝብሎ እውን ንሱ እዩ። እምበር ናይ ዓቕሚ ሕዚ ውድድር እንታይ እዩ? ናይ ተኽእሎ ውድድር ብስሩ ክመፅእ ነይርዎ ዝብሎ ኣይኮንኩን። እዚ ከም ኣባሃላይ ከዓ ህዝቢ ትግራይ ዋ፣ እንታይ ኢኻ እታ ዝሃብኩኻ ኣይትፍፅማን ዘለኻ። ከም ትፈልጦ ያው ክንደይ ግምጋም ጌርና እንዲና፣ ኮንፈረንሳት ተላዒለ እንዲ ዘዝረአዮ እናልዐለ እዚአን ኣዕርዮን እዚአን ኣስተኻኽለን ንበል። ክጉሕፎ እንተደልዩ ድማ ይኽእል እዩ ማለት እዩ። እሞ እንታይ ሽግር ኣለዎ? እዚ ናይ ህዝቢ ትግራይ እሱ እውን ዳኛ መፂኻ ዝፍረደና ይበሃል። ካብ ልዕሊ ህዝቢ ትግራይ ካሊእ ተኣሽምስ የለን ኣብ ዝደለዮ እዋን። እዚ እውን ምንም ዘጨቃጭቅ ነገር የብሉን። ሰገር መንግስቲ ክምስረት ኣለዎ ዝብል ከልዕልዎ ይኽእሉ እዮም። ህዝቢ ዝተመረፀ መንግስቲ ኮነ ብድምፂ ብደም እንታይ ኢና ንብል ዘለና? ልዕሊ ዝተመረፀ መንግስቲ፣ ልዕሊ እቲ ብደም ዝተኸፈለሉ ስግር መንግስቲ ዶ ይኸውን? ማለት መንግስቲ እንዲና ንብል ዘለና። እታ ናይ መንግስቲ ስራሕስ ብመን ተሰርሐት ይሓይሽ? እዚኣ እውን ስግር መንግስቲ እዩ ክብል ዘይኽእል እምበር መንግስቲ ክቐይር የብል እዩ። መንግስቲ ናይ ህዝቢ እያ። ኣብ ዝደልዮ እንታይ ስግር መንግስቲ ዘበሎ ዝመረፆ መንግስቲ እናሃሎ ንእገለ ክትሓውስ ኢልካ እማ ስግር መንግስቲ ይበሃል። ንምንታይ? ንመን እዩ? እታ መንግስቲ እውን ናቱ እያ። ስለዚ ኩለን ዘን ህዝቢ ሰለስተ ዘለዓልክወን ናይ መንግስቲ፣ ናይ ህዝቢ ትግራይ እያ። ኣብ ዝኾነ ግዜ ክውስነን ዝኽእል። ስለዚ ሓሳብ ክለዓል ይከኣል እዩ፣ ዘሰሓብ ነገር የብሉ ማለት እዩ። ህዝቢ ይወስን፣ ድላዩ ይወስን። እንታይ ዘበኣስ ኣለና? እታ ስልጣን ከዓ ርስተ ጉልቲ ኣይኮነትን። ብርስተ ጉልቲ ዝኣምን ሰብ የብልናን። ኣነ ይኣምን ብርስተ ጉልቲ። ተቓሊስና ኢና ኣምፂናያ። ህዝቢ ትግራይ ኣቐሚጥና፣ ህዝቢ ትግራይ የልዕለና፣ ድላይ ይገብረና። እንታይ እሞ ዝበኣስ ኣለና? ንጉስ ክንኮን ኢና ይበልና። ሽዱሻይ ሸውዓይ ዝብሉ ካልኦት እዮም። ብቃልሲ ዝመፀ እኮ እዩ እዚ። የላን፣ ንሕና ተኣሽሙ የብልናን እኮ እዚ። ናትና እያ ዝብል ናይ ህዝቢ እያ። ስለዚ ከራኽር የብሉን እየ ዝብል ዘሎ፣ እቲ ዝለዓል ዘሎ። እንታይ እዩ ዘከራኽር? ህዝቢ ይወስን። ብህዝቢ እዩ ክውዳእ ዝግብኦ። ንሱ ኣጀንዳ ኮይኑስ መካትዒ እንታይ ኢልና ኢና? ካሊእ ግን እተን ምኽንያታት ተወሰና እኒዋ ምስኣተን ዝተኣሳሰራ ዝለዓላ። እታ መንግስቲ ትግራይ ሕጋዊ ስልጣን የብሉን ትብል ንምንታይ እያ ተላዒላ? ከምዚ ናይ ህዝቢ እዩ፣ ግን ንምንታይ እዩ ተላዒሉ? እቲ ዝለዓል ስለ ንፈልጦም ስለ ንራኸብ ማለት እዩ። ሕዚ ሰራዊት ክመርሕ ይኽእልን፣ ኣብቲ ሕገ መንግስቲ የለን፣ ናይ ዲፕሎማሲ ይለዓል፣ ካሊእ ይለዓል ማለት እዩ። ዝተዋህቦ ስልጣን ኣይኮነን ብዝብል ማለት እዩ። ዋ፣ እሞ ዝተመረፀ መንግስቲ ስልጣን የብሉ እንተልካ፣ ሽግር መንግስቲ ዝበሃል እንታይ እዩ? መን ይህቦ ስልጣን? በየናይ መርትዖ እዩ ሽግር መንግስትስ ካብ ተኣሽሙ ዝበልፅ፣ ካብ ዝተመረፀ መንግስቲ? እንድሕር ስልጣን የብሉን ተባሂሉ፣ ስልጣን ክወሃቦ ዶ ይኽእልን እዩ ዝተመረፀ መንግስቲ? እታ ሕገ መንግስትና እንድያ ትለዓል፣ እሞ እዚኣ ንመሓሻ ይበሃል። እታ ትመሓሽ ተመሓሻ ማለት እዩ። እምበር ነፍርሶ ብድምፂ ብደም ዝመፀ መንግስቲ ታሪካዊ እዩ። ከም ዝኾነ መንግስቲ ነፍርሶ እውን ከም ብስሩ ክበሃል እዩ ዘይብሉ። ተኸፊሉ እዩ። ሕዚ እውን ይኽፈል እዩ ዘሎ። ክንከፍል ድልዋት ኢና ሕዚ እውን። ገና ኮይና። እዚማ ታሪኽና እዩ ሕዚ። ዝኽእሉ ናይ 5 ዓመት ናይ ገለ ተመረፀ ዝበሃል እውን ኣይኮነን። ኣካል ናይ ታሪኽና እዩ። ተፈለየ መንግስቲ። ህዝቢ ትግራይ መንነት ዘረጋገፀሉ እዩ። ባዕሉስ ታሪክ እዩ። ክብነቱ ወሲድና ፋሕ ክነብሎ። ዝጎደሎ ንመልኣሉ እዩ ክኾን ዘሎ። ዝቐልል እውን ንሱ እዩ። እታ ዝቐለለት ንግበርታ እንተልና ንሳ እያ። እታ ዝቐለለት። እታ ዝጎደለቶስ ንወስኸሉ። እታ ሕጋዊ ጎዲላ ትበሃል። ኣነ ብኡ ክርክር ኣምነሉን ግን ሓንቲ ወይ ምስ ናይ ሰራዊት ኣልዒለ እየ ነይረ። ንሕና ስለ ተቐጥቀጥና እኮ ኢና ናብኡ ኣቲና። ስለ ተቐጥቀጥና ሓይሊ ክነሰልፍ ኣለና። ንባዕልና ኢና ክንከላኸል። ኣይትከላኸሉ ዝበሃል ሕጊ እውን የለን። ብሓቂ ንምዝራብ ኣይትከላኸሉ ከመይ ገይሩ? ሞተር ኣንቅጥቀጥ። እፍታ ተኣሽሙ ሰራዊት የላን ስለ ትብል እፍታ ወረቐት፣ እታ ሕገ መንግስቲ። እወ፣ ንባዕልኻ ምክልኻል ስኮ ዝበሃል ኣሎ። ንባዕልኻስ ምክልኻል። ንባዕልና ክንከላኸል ሰራዊት ይኹን ካልእ ስራሕ ምስራሕና ሕጋዊ እዩ። ብኡ እንተመፂኻ ማለት እዩ። እቲ ናይ መፅሓፍ እዚ ድዩ ከከራኽር ነይርዎ ዝብል እውን ኣለኒ። ብስሩ እዚ ድዩ መከራኸሪ? እዚ ድዩ መከራኸሪ ክኾን ነይርዎ? ካሊእ ኣይተዳለወን እዚ መንግስቲ ከዓ ይበሃል እንድዩ። ዘይተዳለወሉ ኣስፔክት ኣሎ፣ እቲ ናይ ዝሓለፈ ማለት እዩ። እቲ ዘይተዳለወሉ ዝበሃል ዘሎ እቲ ሕዚ ዝስርሖ ዘሎ እዩ። ሕዚ ሕጋዊ ኣይኮነን እንተልካያ ኣይተዳለወሉን ክትብል ድማ ኣይትኽእልን። ሓዲኡ ኢኻ ክትሕዝ ዘለካ። ኣይተዳለወን እንተልካ ንሱ እዩ ዝስራሕ ዘሎ እምበር። ብኩነታት ተገዲድና ማለት እዩ ንገብሮ ዘለና። ሕዚ ኣብቲ ቅድሚ ኲናት ኣይተዳለወን ይበሃል። ህጋዊ ኣይነበረን። ወሽዑ ዲና ሽግር መንግስቲ ክነጣይሽ ነይሩና? ሕጋዊ ክንገብር። ናብ ዘየድሊ መጎት ዘእቱ ኩነታት እዩ ዝርኢ። ካልኣይ ሕጋዊ ኣይኮነን ማለት፣ ምስተን ውድባት እውን ተኣሲርካ፣ እተን ናይ ትግራይ ውድባት ኩለን ኣፍልጦ ዝሃበን መንግስቲ ትግራይ እዩ። መንግስቲ ትግራይ ሕጋዊ ኣይኮነን እንተኢልና፣ እተን ፓርትታት እውን ሕጋዊ የብለን። ስለዚ ኩልና ንፍረስ እያ ትኸውን። ኩልና ንፍረስ መፍትሒ እዩ? ናይ ምንታይ መፍትሒ? ንጥፋእ እዩ እምበር፣ ተበቲንና ኣደዳ ፀላእ ንኹን እዩ። ፓርትታት ሕጋውነት ዘለዎን መንግስቲ ሕጋውነት ዘይብልዎ፣ ሕጊ መንግስቲ እዩ ፈሊጥዎ። የለዋን። እቲ ዝፈልጠን መንግስቲ የለን። ንሰን እውን የለዋን። ኣብቲ ናይ መንግስቲ ሕጊ ኣዋጅ ወፂአን እየን ኣፍልጦ ተዋሂብወን። ካልእ ህልውና የብለንን። ኩልና የለናን ዶ መፍትሒ? መንግስትና የለን እንተኮይኑ ፓርቲ እውን ክህልዋ ይኽእላን። እሞ ተታሒዝና ንጥፋእ መፍትሒ ክኾን ኣይክእልን። ስለዚ እቲ ክርክር ብዙሕ ነገር ክለዓሎ ዝኽእል፣ ይጠቅም እዩ ዝብሎ ኣነ የብለይን። ይጠቅም እዩ ዝብሎ፣ እቲ ነገር እዩ ዘልዕሎ ዘሎ እምበር ኣይጠቅምን። እታ ሸግር መንግስቲስ ንሰማማዕ ክውስኸላ ዝደሊ መን እዩ ከጣይሻ? እታ ሽግር መንግስቲ ዘጣይሻ ንኣስ መን እዩ? ካበይ እዩ ክምፅእ? እቲ ዘጣይሻ ኣካል መን እዩ ስልጣን ዝህቦ? ካበይ፣ ክንደይ፣ እንመን እዮም ኣብዚኣ ዝኣትዉ? ንምጥያሽ ክንደይ ግዜ ትወስደልና? ክሳዕ እዚኣ ንገብር፣ ፀላኢ እንታይ ይገብር? እስቲ የጣይሾ ሽግር መንግስቲ ክሪኦም እየ፣ ድላዮም ግዜ ክወስዱ እዮም ክብለና። ዋንቱም ሰብ ዘርዚርና ንርኣዮ። እዚ ኢልካ ኮንካ እንትዛረብ፣ ከምዚ ኢልካ ተኸቢብካ 360 ዲግሪ ብስሩ እዚ ከምዚ ዓይነት መንግስትስ እንታይ ናይ ናቆት ድዩ ነንባዕሉ ሓደ ኮይኑ እዩ ክመርሕ ነጣይሸልና እውን። እዚ ናይ ምፍራስ መንገዲ እዩ፣ ናይ ምፍራስ። ኣብ ሰላም ግዜ እኳ ንሞክሮ ይበሃል። ተልዕልዎ ነርኩም ኣብ ከምዚ ዓይነት ክባን ዕፅዋን ኣብ ቅልውላው ኮይንካ እዚ ክትውስኸሉ እንታይ ንክኸውን? ንመን ይጠቅም? ስለዚ ነዚ መኸተ እኳ ዝጠቅም ተዝኾን ዋእስቲ ንርኣዮ ይበሃል። ዓቕሚ ዝውስኽ ተዝኾን ንሞክሮ ንርኣዮ ይበሃል። ዓቕሚ ዝንኪ እዩ። ዓቕሚ ንሕና ክንውስኽ እዩ ዘለና። ሕዚ ነቲ መኸተስ ወሲኽና ፀላእና ነጥፍአሉ ንድምሰሉ ኩነታት ኢና ክንፈጥር ዘለና። ዝኾነ እዚ ኣይጠቅምን ዝብል እዩ ዘለኒ። እቲ ውሳነ ግን ሕዚ ናይ ህዝቢ እዩ። ድላዩ ነቶም ናይ ምንዳ ሓሳብ ስለ ዝተላዕለ ናይ መንግስቲ ቅዋም እንታይ እዩ ስለ ዝተባሃለ እምበር ኣነ ከም መንግስቲ እየ ዝዛረብ ዘሎ። ሕዚ እውን ኣነ ይጠቅም እዩ ይብልን ክብትነና እንተዘይኮይኑ ከፍርሰና እንተዘይኮይኑ። ካሊእ ግን ክፍለጥ ዘለዎ ግን ኣሎ ማለት ብምንያት ሓላፍነተይ ዝፈልጦ ማለት እዩ። እዚ ጉዳይ ስቕ ኢሉ ኣይመፅን። ሱር ኣለዎ። ሱር ኣብ በረኻ ጀሚሩ ነይርዎ እዩ። ተወሰነ ኢንፎርሜሽን ክህብ ይኽእል እዩ። መሰረት ኣለዎ እዩ። እናበለ እናወሰኸ ይመፅእ ሽግር መንግስቲ ኮይኑ። ዝተኣሳሰሩ ሰባት እውን ስለ ዘለዉ እዮም ከምኣ ዝብል ዘለኹ። እተን ውድባት ኣብዚኣ ኣይእትወንን። እተን ውድባት ድሓር እየን መፅየን። እተን ፖለቲካዊ ውድባት ትግራይ ማለት እዩ። ድሓር እየን መፅየን ኣብታ ስእሊ። ይፈልጡ እዮም እውን ክብል ኣይክእልን። ኣብ በረኻ ኣነ እየ ዝመርሕ ነይረ። ናባይ ዝመፀ ግን ሕቶታት ነይሩ እዩ። ኣብታ ፀበባ፣ ኣብታ ክባ ኣመራርሓና ነመዓራረ ዝብል ማለት እዩ። ኣብ ሕማቕ ኩነታት እናሃለና፣ ዋ፣ እንታይ ክነመዓራሪ ደኣ ሕዚ? ኣበይ ዲና ኒና ሕዚ? ኣብ ከምዚ ዓይነት ኩነታት ኮንካ ዶ ኣመራርሓ ከይበሃል እዩ? ተጀሚራ ሸዓ ተኣልያ ብኣግባብ ኣይትኾንን ትብል። ሱር ኣለዋ። ካብዚኣ ትጅምር እታ ሱር ንቐይር ዝብል ማለት እዩ። ድሕሪኣ እውን ነይረ እያ። ብዲያስፖራ ብገለ ያው ዝተፈላለዩ መራኸብታት ንጥቀም ስለ ዝነበርና እውን እቲ ናይ መንግስቲ ኣካል ዘይነመዓራርዮ። ኣብ በረኻ ኮይና ገና ዋታ ንሕና እኮ ኣብ ኩናት ኢና ንነብስሩ፣ ንወፅእ ዶ ንተርፍስ ኣይንፈልጦን። እንታይ ኢኻ ትዘራረብ ብዛዕባ እንታይ ሽም? ጸላኢ ከም ድላዩ እናገበረና፣ ክንደይ መስዋእቲ እናኸፈልና፣ ገና እኮ እዩ። ብዛዕባ እዚ ዘልዕሉኒ እዮም ሰባት። ካብ ደገ እውን። ኣነ እኳ ብዛዕባ እዚ ክዘራረብ ኣይክእልን። ካብ ኣልዐልኩምዎ ግን ኣነ ሕገ መንግስቲ ተኸቲለ እየ ዝኸድ የለ። ፈጻሚ ናይ ህዝቢ ናይ ትግራይ ያው ከም ዘለናዮ ተመሪጹ እዩ። ሕገ መንግስቲ ትግራይ እንታይ እያ ትብል? ንሳ ርኤና ኣብ ግዜኡ ማለት እዩ እምበር ንሕና ገና ኢና ኔና። ቅድም ኢሉ ስለ ዝኾነ ከመይ ከም ንውድኦ ንፈልጥ ዘለና ውግእ ኢና። ብዛዕባ እዚ ዝሓስብ ምዕዋት ናይ ተርፈናን እሞ ነመዓራርዮ መንግስቲ ዝብል። መጨረሻ እዚኣ ኣነ ብሕገ መንግስቲ እየ ዝኸድ። ተሃልየ እውን ማለት እዩ። ተዘይሃልየ እውን ብሕገ መንግስቲ ክቕየር ዘለዎ እዩ። እምበር ሕዚ ብዛዕባ ንሱ ክሓስብስ ኣይክእልን። ተመሪጹ መንግስቲ እንድዩ ማለት ተመረጸ እንድዩ ናብ ውግእ ኣትዩ ዝኒ ግዜ ኮለና ንኡ። ክልተ ሳልሰይቲ መቐለ ምስ ኣተና፣ መቐለ ምስ ኣተና ግን ሕዚ እውን እዞም ውድብ የእተውን ዘለኹ ሽግር መንግስቲ ተባሂለ እየ። ሽግር መንግስቲ ዘይጣየሽ ብግልፂ ማለት እዩ። ገና እዩ ዝወፍረ ኣዴታት እናበልና እዩ። እንታይ ከም ገብር ሕዚ ኮይና ኣቲና መቐለ ብዛዕባ ሽግር መንግስቲ ከመይ ገይሩ ዝዛረብ ሕዚ? እንታይ ዶስ ከመይ ዶስ ጽሑፍ ቀሪቡ ተማይጥና ኣነ እውን ተዳልየ ብዝርዝር ትኽክል ከም ዘይኮነ ሽግር መንግስቲ ዘጣይሽ ነገር የለን። እምበር ከመይ ከም ዝጣየሽ ተዓንቶ ገሊኡ ዘልዕልኩም ነበርኩ። ስኢሉ ሓሳብ ዝመፀ ነይሩ ማለት ስኢሉ ሓሳብ ማለት ዝኾነ ሰብ ከልዕሎ ይኽእል እዩ። ኣይኮነን። ኣነ ከመሓድር ጥራሕ እዩ ስልጣን ተዋሂቡኒ። ስልጣን ክንሽንሽን መን ሂቡኒ? ተዘይሕጋውነት ኮዚ እዩ። ኣነ እንተተሰማሚዐ ጥልመት እዩ ህዝቢ ትግራይ። እታ ዝተዋሃብክዋ ሰሪሐ የረክብ ድላይ ይገብራ። ሸንሺነ ንሰባት ክህብ ግን ኣይክእልን። ስልጣን ስለ ዘለኒ መን ሂቡኒ? ብግልፂ ከምኣ ኢለ። ዋ፣ ኣነ እኮ መሓድር እየ ተባሂለ። ናብ ውግእ እውን ተኣተኹ ያው ክዋጋእ ግድን ስለ ዘለኒ። እታ ህዝቢ ዝሃበኒ ስልጣን ግን ናብ ካሊእ ክሕልፍ ይኽእል። ክሸራርፋ፣ ክሽንሽና፣ ከምዚ ናይ ስጋ ቅርመት እዩ ዝበሃል፣ ክከፋፍላ ኣይክእልን። ዋ፣ እቲ ዝተመረፀ ውድብ ኣሎ፣ መንግስቲ ኣሎ፣ ክሳዕ ዘሎ የገልግል። ከምቲ ኣንተ ዝበልናዮ ተለዓለ ኣብ ዝበለሉ ድማ ይለዓል። ኣብ ዝኾነ ግዜ፣ ኢንፋክት፣ እንታይ ኢለ፣ እምበኣር ኣነ ክቕበል ተኾይነ መረፃ ይገበር እየ ኢለ። ዳስ መረፃ። ህዝቢ ትግራይ ይምረፅ ድላዩ። መርፅ እየ እንተኢሉ ይምረፅ። እቲ ሕዚ ንብሎ ነበርና ማለት እዩ። ናይ 5 ዓመት እያ ናይ ገለ ንኣይ እንተኣሽሙ ኣይኮነን ንሱ። ዋላ 1 ዓመትን ፈረቓን ትኹን። ይምረፅ። ነዚኣ ይድግፍ። ካብትን ካብትን ኣዋፃፂኻ መንግስቲ ዝበሃል ግን ጥልመት ንህዝቢ ትግራይ። ብደም መንግስቲ ኣይመለሰለይ ኢሉ። ናብ ቦትኡ ይመለስ ዝበለ ህዝቢ ኣወፃፂኤ ዘየለ ዘይመረፆ መንግስቲ ከጣይሽ ከመይ ኢሉ ከም ዝጣየሽ እውን ዘይፍለጥ ከም ዝበልኩ ናብ ዕግርግር ዘእቱ ጥልመት ጥራሕ እዩ። ኣይትኾንን። ንስኩም እውን ከምኣ ኢልኩም ከይትንቀሳቐሱ ተባሂልና ተፈላለየና። ሕዚ ኣትመጽእ ናይ ውድባት ድሕሪ ተወሰነ ኣዋርሕ ውድባት ሽግር መንግስቲ ይብላ። ኣነ ይፈልጦ እየ። እዚ እዩ ዘልዕሎ ዘሎ ምክንያት። እዚኣ ክፈልጥዋ ይኽእሉ እዮም ኢለ ኣይሓስብን። ንህዝቢ ግን ክፈልጦ ኣለዎ። ሕዚ ፀወታ ኣይኮነን። ህዝቢ ትግራይ ይትረፈ መኸተ፣ ካልእ ግዜ እውን ከምኡ ክግበር የብሉ። እቶም ከምኡ ኣብ ዝብሉ ውድብ ህወሓት ይጥፋእ ዝብሉ እዮም። ናብ መኸተ ክስለፉ ይኽእሉ እዮም፣ ዋላ ከምኡ ዝብሉ። ግን ነጥፋእ እዩ መበገሲ። ንህዝቢ ትግራይ ግን ኣብታ ቃልሲ ዝኣተዉ ማለት እዩ። ሕዚ ናብቲ ኣጀንዳ እዩ ስግግር ተጀሚሩ። ዋ መኸተ ይጥፋእ እዩ ዶ ይበሃል እዩ? መን ድዩ ስዋእ ዘሎ? ዋላ ክንደይ መዓት ዘይሃለዎ ምስኡ ኮይንና ገጢምና ንወዳእ እባ ይበሃል። ድሕሪኦም ዘለናዮም መረፃ ይግበር። እዚ ሰይጣን እዩ ንፅረጎ። እዚ ፍርቁ ልቡ ከምዚ እዩ ተባሂሉ ናብ ህዝቢ ገለ ውፂኻ ህዝቢ ይውስን። ቀላል እንድያ። ንኣኮ መረፃ ትገበር ዘልኩ። ይረአ ይከኣል ዶ ይከኣልን? ሽዑ ይከኣል እዩ ማለት ኣይኮነን፣ ግን ብመረፃ ኢና ንሰማማዕ ዘለና እምበር ብውፅፃእ፣ መበገሲ ናይቲ ውፅፃእ ይጥፋእ እዩ። እቲ መንግስቲ እውን ያው ምስኡ እዩ። ተተመረፀ መንግስቲ ህወሓት እንዲ፣ እቲ መንግስቲ እውን ናይ ህወሓት እዩ፣ ይጥፋእ ብኡ። እዚኣ እያ ሰጊራ ናብ ውድባት። ደጋጊመ ኣለኹ። ውድባት ኣትየን ዝብል የብለይን ኣብዛ ከይዲ ስለ ዘይፈልጥዎ። እቲ ኣጀንዳ ናትና ገይሩ፣ ናትና ኢሎም ወሲዶም ክኾኑ ይኽእሉ እዮም። መበገሲኡ ግን ይፈልጡ እየ። ኣብ ዘድሊ ዝርዝር ነገር ከውፅእ ሰብ መረዳእታ ኣነ ካሊእ ሰብ እውን ኣሎ ዝፈልጥ ኣይጠቅምን ኢለ እየ ፀኒሐ። ሰው ዝኾነ ውዲት ኣሎ። ውልቀ ሰባት ክኾኑ ይኽእሉ እዮም፣ ግን ውዲት እዩ። ሕዚ እዩ ብውድባት ዝመፅእ ዘሎ። ዋላ እንተኣመንሉ ጌጋ እየ ዝብሎ ዘለኹ ንሳቶም። ካልኦት መበገስቲ ግን ኣለዉ እዮም። ንፋለጥ ኢና። ንፋለጥ ኢና። ምሳይ ተዘራሪቦም እዮም። ዓመት ሙሉእ ተጸብየ። ሕዚ ድማ ክትፈልጥዎ ጉያ ጉያ ኣሎ። ወፍሪ እዩ። እቲ ሕዚ ኣነ ክዛረበሉ እውን ዘድልየኒ እቲ ሕቶ ሓቲትኩም ኣለኹም፣ ግን ወፍሪ መንግስቲ ትግራይ ኣሎ። እቶም ውድባት ይኹን ካልኦት እውን ዝኣተውዎ ማለት እዩ። ብደብዳቤ እናተፃሓፈ ነዚ መንግስቲ ከይትቕበልዎ ንወፃእተኛ ኣብዚ ኮ ሸግር መንግስቲ ተልካ ሓደ ነገር እዩ። ከይትቕበልዎ ሽምና ስለ ዝተለዓለ፣ መንግስቲ ትግራይ ስለ ዝተባሃለ፣ ኣፍልጦ ስለ ዝረኸበ፣ ወክም መንግስቲ ንኸም ዝወስድና ዘሎ። ወትግራይ ኮ እትለዓል ዘለካ ኣብቲ ካሊእ ንላዕሊ። ክንዲ ዝሕጎሱ ብደብዳቤ ኣይውክሉናን። ወነን ባዕልትካ ዘረባ ኮ ጸገም የብሉን። ኣየድልን ይጠቀም እዩ ክንበሃል ንዝበልኮ ማለት እዩ። ዓመት ሙሉእ ደኣ ስቕ እንዲ ኢለ። ሽግር መንግስቲ እናበልኩ እየ ንዑ ደሓን ንዘራረብ እናልኩ። ሓደ እዚኦም ብፍላይ መናእሰይ ክመሃሩሉ ከለዉ ገና እኮ እዮም። ንሕና ክንደይ ኢና ሓሊፍና እናወደቕና እናበልና ክንሕግዞም እዩ ዘለና እዚኦም። እምበር ከይዲ ባዕልካ ትፈልጥ ከኽእል ይኽእል እየ ኣነ። መንግስቲ እንዲ ኣነ ካብ ንላዕሊ ስጉምቲ ክወስድ ይኽእል እየ። ዓመት ሙሉእ፣ ዓመት ሙሉእ እኮ እዩ ዘሎ። ንሰርሕ፣ ንሓብር፣ ንማኸር፣ ድላዮም ይዛረቡ፣ ይነግሮም። ከም ምኽሪ እውን እየ ዝወስዶ፣ ስኢሉ በዓል ስልጣን ይኹን። ክሰምዖም እውን ይደሊ፣ መናእሰይ ዘይፈለጥዎ ነገር ክህሉ ይኽእል። ክንደይ እኒን ሓሊፍና ንሕና። ዕድሜና ሙሉእ እኮ ገድሊ እዩ። እዚኦም እንታይ ዕድል ረኺቦም እዮም? ንኡ እየ፣ ንኦም ይሕዞ ኣለዎም። ከም ፖለቲካ ይኹን ክዛረብ ዘለዎም ትግራዋይ ማለት ገና ስለ ዝኾኑ። እቶም ካልኦት ንፋለጥ ኢና። ቂም ንትግራይ ይጠቅም። ኣራግሕና እዩ ክንደይ ግዜ። እዚ መሓሽ፣ እቲ ናይ ዓንቶ ዘልዐልኮ ስኢለ ይኹንኩ። ክቐየር ኢና ንደሊ እቲ ኩነታት። ሕዚ ትግራይስ ሓሳብ ዝፍልፍለላ እያ ክትኮን ዘለዋ። ሓሳብ፣ ጽሩይ ሓሳብ። ኣብ ቂም ተመስረተ ኣይኮነን። ጥዑይ ሓሳብ ንቕድሚት ዘሰጉም። ሽሕ ይምጻእ። ንደልዮ፣ ኣዕሪና ህዝብና ይደልዮ፣ ንሕና ንደልዮ። ከምኡ ኢና። ስለዚ እቲ ናይ ቂም ግን ጎዲኡና እዩ። እዚኣ ክትቅጽል የብላን። እቶም መናእሰይ ግን ካሊእ እዮም። ናብዚኣ ክላገቡ የብሎምን። ብናይ ባዕሎም ቅዋም ያው ከም ዘልኩም ንእርሞም ማለት እዩ። ንረድኦም። ከምኣ እውን እየ ገይረ። ደብዳቤታት ምጽሓፍ ግን ተጀሚሩ ዝሕማቕ እዩ። ናይ ህወሓት ናይ ገለ ይኮን ናይ መንግስቲ ናይ ህዝቢ ትግራይ ጉዳይ እዩ። ህዝቢ ትግራይ ብዘይ ወኪል ኣፍልጦ ረኺቡስ ከይትፈልጥዎም ኣይውክሉናን። ወጣ ከመይ ድዩ መኸተ ምዕንቃፍ? እዚ ድዩ ይኾነ? ናይ መኸተ ምዕንቃፍ ማለት እኮ እዚኣ። እታ ዘረባማ ሽግር የብላን፣ ሕዚ እውን እዩ ዘሎ። ዓመት ሙሉእ ዶ ከምኣ ኮይነ ነርና እንተበሉ መልሲ እንዳኣትብ ምዕንቃፍ ተተጀሚሩ ትክክል ኣይኮነን። ጉድኣት ንመኸተ እዩ፣ ንህዝቢ ትግራይ እውን ጉድኣት እዩ። ኩልና እውን ኢና ንጉዳእ መጨረሽኡ ናይ ሓደ ወገን ስለ ዘይኮነ እዚ ክስተኻኸል ክእረም ካብ ውድባት ወፃኢ እውን ባይዘወይ ወፍሪ ኣሎ እዩ። ትግራዋይ ከመይ ገይሩ ጸረ መንግስቲ ይንቀሳቐስ? ጸረ መንግስቲ ትግራይ ዋላ እቲ ተመረጸ ውድብ እንተኾነ ኣብቲ ሓዊ እኮ እዩ እኒሄ ኩሉ። ንወድእ እንዶ እዚኣ። ሓድነትና እያ ተኣሽቱ ዝገብረና ኣብዚኣ ኣብፂሓትና። ብኣ እውን ክንውዳእ ኢና። ህዝቢ ትግራይ እውን ሕዚ እውን ኣብታ መስመር እዩ ዘሎ። ዋላ ሓደ ሰብ እየ ዝብል ዘሎ፣ ክጎድል ስለ ዘይብሉ እዩ ዘልዕሎ ዘሎ። ኣበይ ክበፅሑ እዮም ክበሃል ይከኣል እዩ። ከምኡ እሱ ኣየድልየናን። ኩሉ ይእቶ፣ ድሒሩ ዝነበረ እውን ይቕረብ። ዝሰርሕ ዝነበረማ ይሰርሕ እዩ ዘሎ። ስለዚ ዝጎድኣ እኔዋ፣ እታ ናይ መንግስቲ ብቐጥታ ንኣይ እውን ትምልከት፣ ግን ንኣይ ጥራይ እውን ኩልና እያ ትምልከት። ወይ ሰማዒ ረኺብና፣ ኣይትስምዕዎም፣ ኣይውክሉናን። ዋላ ኣብታ ናይ ዘተ እውን መን ደኣ ከይድ መጨረሻ? ቤት ምኽሪ እንተወሰነስ መንግስቲ ኮነ እዩ። ካሊእ ውድብ እንተኣተውኩም መንግስቲ እዩ ዝመርሖ ጠቕላላ እውን። መንግስቲ ዘይበልና ኮይንና ኢና ተበቲንና ይንኸድን። ውድባት ተበቲነን መሪፁ እናሃሎ ህዝቢ ትግራይ፣ ህዝቢ ትግራይ ማ ብመንግስቲ እዩ ዝውከል። ብህወሓት ኣይውከል፣ ብዝኾነ ውድብ ኣይውከል። መንግስቲ ኣለዎ። ሓደ ኮይኑ ዝኸይድ ብመንግስቲ እዩ። ዝሳተፍ ይሳተፍ ማለት እዩ። ስለዚስ ንሕዚ እውን ቀፃሊ ጉዕዞና እውን እዚኣ እያ ተዋፀና። መንግስቲ እኒሀ ኣፍልጦ ተዋሂቡ ይመፁና የሎን ዓበይቲ መራሕቲ። ወና መንግስቲ ኢሎም ከይመፁ ዘለዉ ንውድብ ኢሎም ይመፁ። እዚኣ ኩልና እማ ክትጥንክር ኢና ክንገብራ ዘለና። እታ ናይ ኣፍልጦ ተጀሚራ ዘሎ ክትንኪ ኣይኮነትን። በዚኣ ክትንኪ እያ ዝብል ኣነ የብለይን። ሓቂ ንምዝራብ ተተሓሳስባ እዩ ዝዛረብ ዘሎ። ይርእይዎ ስለ ዘለዎ ማለት እዩ እቲ ምንቅስቃስ። ሶ ይጠቕመና። ሓደ ሰብ እውን ናብዚኣ ንምንታይ ይኣቱ? ይትረፍ ውድባት። ስለዚ የድልየናን ዝብል ነገር ኣለኒ። እንተተላዒሉ ዘሎ ሱር ኣለዎ ዘብለን ዘሎ እዚ። And የሕዝነኒ ከዓ ከምዚ። እንታይ ገይሩ እዚ ህዝቢ እዚ? ካብቲ ዝኒሀሉ ፀገም ነውፀዮ እምበር ናይ ትማሊ እናልዐልካ፣ ናይ ብቕሪ ትማሊ እናልዐልካ፣ ናይ ክንደይ ዓመት እናልዐልካ ንድሕሪት። ወንሕና እኮ ሕዚ እውን ኣብ ክባን ዕፅዋን ንኹን እምበር ንዕወት ሰባት ኮይና፣ ኣብ ቀረባ ኮይና። ካሊእ ሽግር ተዝመፅስ እንታይ ምተገበርኩ እዩ ዝብል። ኣብ ቀረባ ኢና፣ ምስ ዓምና ኢና ሕዚ እውን። ናብዚ ሕቱኽቱኽ ክእቶ ብስሩ ዘይነበሮ፣ ዘይጠቅም፣ ንኩልና ዝጎድእ ህፁፅ ኣዋጅ እውን ትፈልጥዎ ኣለና እዩ። ህፁፅ ኣዋጅ እኮ ይተሓዝ እኮ እዩ ዘሎ። በዚኦም ሕዚ ናይ ፓርቲታት ነልዕል ስለ ዘለና ኢና ካሊእ እምበር፣ ብካሊእ እውን ይተሓዝ እዩ። ይተሓዝ እዩ ዘሎ። ወንኩልና ኢና ንጠፍእ። ድሕሪ ህፁፅ ኣዋጅ እውን ተጣሒሱ። ከም ድላይካ ምዃን ኣብ ኩልና ኣሎ ክእረም። እዚኣ ጥምረና ኣብ ሰላም ግዜ እውን ሕጊ ሒዝካ እዩ። ኣብ ዕግርግር ከም ናይ ኩናት እውን ጣሽማ ሒዝካ እዩ። ሶ እቲ መንግስቲ ክድገፍ እዩ ዘለዎ እዩ። ህዝቢ ትግራይ እውን ኣስጢሙ ሒዙ ዘሎ። ዝኣረምና ኣረም፣ እተን ኮንፈረንስ ኮሪኦማ። ሓዝ ኣፅንዕ እዩ ዝብል ዘሎ። ግዜ ተጥፍኡ። ትደልዮ ዋላ ሰብ ንውስኽ። ንሕና እውን ኢና ዓበይቲ። ጥራሕ ንወድእ። ካሊእ የብሉን። እዚኣ እዩ ዝብል ዘሎ። ኣፅኒዕካ ምኻድ እዩ። ከም ዝበልናዮ እዩ እዚ። እምበር ክመርፅ ተደልዩ ይመርፅ ኣብ ዝደለዮ። ግን ብደሙ ዝኸፈሎ ምዃኑ ከዓ ስለ ዝፍል ኣኽቢሩ እዩ ዝሕዝ። መርኣያ ተኣሽሙ እያ። መሰል ዓርሰ ውሳነ ኣካል ኮነ እዩ እዚ። ዓርሰ ምሕደራ። ብባዕለይ ዝመሓደር እዩ። ማንም ፀላኢ ቀጣቆይጡ ኣየመሓድረንን። ከም ሓደ መርኣያ ጌርና ኢና ክንወስዶ ዘለና። ሰብ ዝተዋና ጥንቃቐ ክግበረሎ እዩ። ሕማቕ ግዜ እዩ ዘሎ። ናይ ኩልና ናይ ተጋሩ፣ ናይ ሓደ ውድብ፣ ናይ ክልተ ውድብ ኣይኮን፣ ናይ ኩልና። ብውድብ ክንፈላለይ ንኽእል እንዚ። ዕድልና ሓደ እያ ከም ተጋሩ። ምኽምኣ ከምታ ንገጥማ ፀናሕና ንወዳ እያ። ክትሸራረፍ የብላን እያ እታ ናተይ። ክትሸራረፍ የብላን። ዘሸራረፍ እውን ክህሉ የብሉን። ሓሳብ ግን ከም ዘለናዮ እዩ። ስርዓት ክሕዝ ዘዕንቅፍ ግን ኮነ የብሉን። ሕዚ ናብ ምዕንቃፍ ስለ ዝሰገረ እየ ዝልዕሎ ዘሎ። ዋላ ካልኦት ኣካላት እውን፣ ማለት ካብ ውድብ ወፃእ እውን ካልኦት ውልቀ ሰብ ክኾኑ ይኽእሉ፣ ኣብዚ ይሃሉ፣ ኣብ ደገ ይሃሉ፣ ሓደ እውን ይኹን፣ ንምንታይ ናብዚ ይኣቱ? ሰጢምና ንወዳእ እያ ዝብል እያ ዘለኒ። ምስ ክልከላ ዘመናዊ ድኹዕን ምሩፅ ዘርእን ተኣሳሲሩ ኣብ ምሕርቲ ሕርሻ ትግራይ ከስዕቦ ዝኽእል ሃሰያ እንታይ እዩ ዝብል እዩ። ዋላ እኳ ግዜ እንተሓለፈ፣ ሕዚ እውን ዘመናዊ ድኹዕን ምሩፅ ዘርእን ንምትእትታው ፃዕርታት ከም ዘሎ ይግለጽ ነይሩ። እዚ ውፅኢት ከምፅእ ዝኽእል ድዩ ዝብል እውን ካልእ ሕቶ እዩ። ብሓፈሻ ግን ክረምታዊ ስራሕትና ኸ እንታይ እዩ ዝመስል? መንግስቲ ትግራይ ሰብኣዊ ሓገዝ ጥራሕ ኣይኮነን ኣምፁልና ኣቀላጥፉልና ዝብል ነይሩ። እቲ ያው እቲ ክራማት እናተቓረበ ምስ ከደ፣ ካልኦት መማረፅታት እውን ዘይርከብ ምዃኑ ምስ ረኣና፣ ነቶም ዓለም ለኸ ትካላት መዳበርያ ኣምፁልና ኢና ኢልና፣ ምሩፅ ዘርኢ እውን ኣምፁልና ኢና ኢልና፣ ካሊእ መእተዊ ስለ ዘይብሉ ንኣቶም ኢና ሓቲትና። ንኣና ዝሃቡና መልሲ መጀመርያ፣ እዚ ደኣ ዘይተለመደ፣ ንሕና እኮ ሰብኣዊ ሓገዝ ኢና ነምፀልኩም እምበር፣ ናብ ናይ ልምዓት ስራሕቲ ብቐጥታ መዳበርያ ምሩፅ ዘርኢ ደኣ ብስረ የብልናን፣ ኣብቲ ኣሽምና ኣይሓሰብናዮን። ግን ተቐቢሎሞ እዮም። ኣይተለመደን፣ ግን ፅቡቕ እዩ፣ ክንፅዕር ኢና ኢሎም። ስለዚ ዋ ነጊርናዮም ኢና። እዚ ህዝቢ እዚ ብረድኤት ብምፅዋት ዝነብር ኣይኮነን። እዚ ህዝቢ ብፅፍሩ፣ ብጉልበቱ፣ ብዘለዎ ዓቕሚ ሸቂሉ ዝነብር፣ ናብርኡ ዝቕይር፣ ህይወቱ እናተመሓሸ ዝመፀ፣ ያው ሕዚ እኮ ናይ ባንክ እኳ ይገልፅ ነይረ። ሃፋትም ክብሉና ይኽእሉ እዮም ዝሰሚዖም። ብዙሕ ቅርሺ እውን ዘለዎ እዩ ባንኪ። ብዙሕ ነገር ክሰርሕ ዝኽእል እዩ። ተስፍኡ እውን ዓብዪ እዩ ነይሩ። ኣብ ኲናት ስለ ዝኣተወ፣ ስለ ተመዛበለ፣ ኣብ ዕፅዋን ክባን ስለ ዝኾነ እምበር፣ ዋላ ናትኩም ረድኤት እውን ዝደሊ ኣይኮነን። ዝደሊ መቆናጠጢ እዩ። ልዕሊ ኩሉ እታ ሰላሙ ይደሊ። ስለዚ እተን መዳበርያማ ግድን እየን። ዓሚ እውን እንተዘይሰርሕ ነይሩ፣ በቲ ንስኹም ተምፅኦ ዘለኹም፣ ያው ዝገልፆ ዝነበርኩ እዩ። ኣብ 10 ወርሒ፣ ናይ ሓደ ወርሒ ኣምፂኻስ ተውድእዎ ረጊፉ ይተርፍ እምበር፣ ነዚአን እናተፀበየስ ክናበር ዝኽእል ህዝብስ ኣይኮነን። ከምኡ እውን ኣይኮነን። እነሱ ብጣዕሚ ደስ ኢሎም እዩ። ትኽክል እዩ ትብሎ ዘለኹም። ክንሕግዝ ኢና ኢሎም። ኣብቲ ዝተፃበበ ግዜ እውን ናብ ምዕዳግ እዮም ኣትዮም። ዓዲጎም እዮም። ተደሚረን 40 ካብ ሚእቲ እየን እዚአን። እተን ጠለብ ናይ ህዝቢ ትግራይ ዝምልሳ መዳበርያ እምበር ምሩፅ ዘርኢ ኣይኮነን። መዳበርያስ እቲ 40 ካብ ሚእቲ። ከምቲ ሕቶ ዝተልዓለ እውን፣ ዋ ግዜ ምስ ሓለፈ ዶ እንታይ ክገብረልና ዝብል እውን ክመፅእ እዩ። ክልተ ዓይነት መዳበርያ ስለ ንጥቀም ንሕና፣ እቲ NPSን ዩርያን ስለ ዝኾነ፣ ኣብ ትእዛዝ ማለት ጠለብ ኣብ ክነቕርብ ተለና፣ NPS ኣውሕድ ኣቢልና ግን ቀልጢፉ ምእንታ ክኣቱ ተወሰነ ግዜ እዩ ዘሎ። እቲ ዩርያ ኣብዝሕ ኣቢልና፣ ምክንያቱም ግዜ ኣለዎ እዩ ተወሰነ፣ ንሱ ግዜ ንረክብ ኢና። ክርክብ ይኽእል እዩ ማለት እዩ። በቲ ዝሃቡና ግዜ እቲ 40 ካብ ሚእቲ እቲ NPS ይኣቶ ኣሎ እዩ። ይኣቶ ኣሎ፣ ይዕደል እውን ኣሎ ቀልጢፍና። እታ ግዜ እውን ከይተምልጠና፣ እንተዘየለ ግዜ እንተሓሊፋታ ተወሰነ ኣለዋን ግዜ። ንሳ እንተምሊጣትና እውን ከፍ ይኽእል ንዓመታ ወይ ምስ መስኖ ይኸውን። ስለዚ እቲ ጀሚሩ ኣሎ እዩ። 40 ካብ ሚእቲ ግን ይሕግዙና ኣሎ። እተን 60 ካብ ሚእቲ ናትና እየን ማለት እዩ። ብናይ ተፈጥሮ ዝገበርና ጌርና ሸፋፊንና እንኸደሉ ኩነታት እዩ ዘሎ። ተስፋና ግን እተን 40 ካብ ሚእቲ የርክባልና እየን። እቲ ኣብኡ ንእሽተይ ስለ ዝኾነት፣ እታ NPS፣ እቲ ዩርያ የርክብ እዩ። ወይ ጠቕሊሉ እንተዘይተሪፉ ማለት እዩ። ጠቕሊሉ ክተርፍ ግን ይኽእል እዮም ዘለናዮ። ግን ባዕሎም ዓዲጎም የምፅዎ ስለ ዘለዉ ዕድል ኣሎ እዩ። እንታይ እቲ ማህሰይቲ ግልፂ እዩ። እቶት እዩ ዝቕንስ። መዳበርያ ክትጥቀም ተላ ኣርጅ ስለ ዝበዝሕ እቶት ናይ ምቕናስ ሓደጋ ኣሎ እዩ። ፃዕሪ ጌርካ ማለት እዩ። ነዚአን ናይ ምክሓስ ስራሕቲ ግን ክንሰርሕ ኣለና ኢና ኢልና። ሶ ብድምር ምስቲ ናይ ክረምቲ ሕርሻ መሬት ፀሞ ይሓድር ኢና ኢልና። መሬት ትግራይ ኣብ ፀላኢ ዘሎ ኣይንርከበሉን። እቲ ኣብ ትሕቲ ምምሕዳርና ዘሎ ግን፣ እቲ ህዝብና ባዕሉ ዝንቀሳቐሰሉ ግን ፀሞ ኮይትሓድር። ኩላ ጎቦ ትኹን ተለመደት ናይ ሕርሻ መሬት ጎቦ እውን ሓዊስና ንኽተቲ። ኩሉ ንሕረሶ እዩ፣ ኩሉ ይዘራእ እዩ። ስለዚ እቲ ሓደ፣ ነታ ናይ ምህርቲ ጥራሕ ኣይኮነትን ክንሰርሕ እውን ስለ ዘለና ማለት እዩ። ግን መካሓሲ ካብቲ ናይ ዓሚ ተወሳኺ መሬት ኣለና ሕዚ ናብ ሕርሻ ዝኣተው። እቲ ዓሚ ያው ሓፂር ግዜ እውን እዩ ነይሩ ከም ትፈልጥዎ፣ ጉያ ጉያ እውን እዩ ነይሩ። ሕዚ ዝሓሸ ስለዚ ሰፊሕ ኣሎ እቲ ናብ ሕርሻ ዝኣቱ መሬት እውን ሰፊሕ ኣሎ። ንምድላው እውን ይዕበይ ንኣስ ግዜ ረኺብና ኣለና። ኣብ ኲናት ስለ ዝነበርና ሕዚ ማለት እዩ። ብምትሕጋዝ ዝስራሕ እውን ይበዝሕ ኣሎ። ናይ ስድራ ተጋደልቲ ኣሎ፣ ናይ ቀደም ዝፀንሑ ናይ ስውኣት ኣሎ፣ ናይ ዝደኸሙ ወገናት ኣሎ። ሓይሊ ምንቅስቃስ እኒአ። ሰራዊትና እንተይተረፈ በብከባቢኡ ኣብታ ናይ ሕርሻ ይሕግዝ እዩ ዘሎ ንህዝቡ። ዓይነት ፍርያት እውን ኣለዉ የድልዮም ንፀገም ኣብ ዝሓፀረ ግዜስ ፍርያት ማለት ምግቢ ዝኾኑ ዝፍለጡ ዝተጀማመሩ እውን ኣለዉ። ማይ እውን ተነኪዩ እውን ኣብ ሕፅረት ማይ እውን ተኣሽሙ ገብሩ ማለት እዩ። ፍርያት ዝህቡ ንምግቢ ዝኾኑ ሓደሽቲ ፍርያት እውን ናይ ምትእትታው ስራሕቲ እዩ ዘሎ። ስለዚ ማይ ቁሩብ ድንጉይ ኢሉ ዋላ ይእቶ ብሓፈሽኡ ፅቡቅ እዩ ዘሎ። ብሓፈሽኡ ፅቡቅ እዩ። እቶም ክእለታት ዘለዎ እውን ደሓን ክቕፅል ይኽእል እዩ ዝብል እዩ ዘሎ። ናይ ምቁራፅ ዕድል ከይህሉ እታ ናይ ጠሊ ምዕቃብ ስራሕቲ ምስራሕ እውን ግድን እዩ። ሶ ህዝብና ወፊሩ እዩ ዘሎ ኣብ ኩሉ ኣብዛ ስራሕ ወፊሩ ኣሎ። ሰራዊትና እውን ወፊሩ ኣሎ ኣብቲ ዝኽእሎ ማለት እዩ ይሕግዝ ዘሎ። ስለዚ ዝሓሸ ስራሕ ክስራሕ ይኽእል ኢና ንሓስብ። ናይ ፀገምና ጠቕላላ መፍትሒ ክኾን ኣይኽእልን፣ መቃለሊ ክኾን ዝኽእል ነገር ግን ኣብዛ ናይ ክረምቲ ክንረክብ ኢና ዝብል ተስፋ ኣለና። ዲያስፖራ ትግራይ ህዝባዊ መኸተ ህዝቢ ትግራይ ኣብ ምሕያል ዘካይድዎ ዘለዉ ኩለንተናዊ ቃልሲ ከመይ ኢና ክንገልፆ ንኽእል? ምስኡ ተተሓሒዙ ብፍላይ ምስ ዲፕሎማስያዊ ስራሕትና ብምትእስሳር ግደ ዲያስፖራ ትግራይ እንተዝገልፁልና። ኣብ መወዳእታ ምስዚ ተኣሳሲሩ ዲፕሎማስያዊ ስራሕትና ኣብ ከመይ ዝበለ ብርክን ኩነታትን ይርከብ ዝብል መዛዘሚ ንገብሮ። ዲፕሎማሲ ያው ኣብ ጠቕላላ መኸተ እውን ስለ ዘለና ንመኸተና ቁልፊ እዩ። ኣብ ካሊእ ግዜ እውን የድልና ይበሃል፣ ግን ንመኸተ ድማ ናይ ባዕሉ ትርጉም ኣለዎ። ብፍላይ ንኣና ድማ ኣብ ሓደ ዓዲ ውሽጢ ኮይንካ ናይ ባዕሉ ትርጉም ኣለዎ። ፈተና ድማ ከቢድ ዘለዎ ስለ ዝኾነ ዓብዪ ትኹረት ኢና ንህቦ። ክሕግዘካ እውን ይኽእል እዩ፣ ክጎድኣካ እውን ይኽእል እዩ። ተሰሪሕካሉ ክሕግዘካ እዩ፣ ተዘይሰሪሕካሉ ድማ ትጉዳእ ኢኻ። ስለዚ እቲ ተለዓለ ትኽክል እዩ፣ ክሪኦ እውን ስለ ዘለና ኣብዚ መዳይ ዝግበር ዘሎ ሓደ ዓውደ ውግእ እዩ ዝባዕሉ። ወታደራዊ እኒሀና፣ ፖለቲካ እኒሀና፣ ብኢኮኖሚ ኣሎ፣ ያው ብሚድያ ብገለ እውን መዓት ስራሕቲ ኣሎ። ዲፕሎማሲ ድማ ካሊእ ዓውዲ፣ ብኩሉ እንዲኻ ትገጥም ሓደ ዓውድና እዩ ኣብታ መኸተና እውን። ስለዚ በዚ መኸተ እዚ በዚ ዓውዲ እዚ ብሓደ ገፅ መሓዙትና ክነብዝሕ፣ ንኣና ዝሕግዙና ዝርድኡና ንሰርሐሉ እዩ። ደገፍትና በይንትና ኣይኮነን። ያው ምፍላጥ ንሰብኣዊ ሓገዝ እውን ንገለ እውን እያ ናይ ኣሜሪካ እየ ገለ እናተባሃለ ኣይትውዳእን። ምዚኦም እውን ክንውድእ ኣይንኽእልን። ብሱር ክንውድእ እኮ ኣይንኽእል ምዚኦም። ግድን እዩ ናብ ደገ ክንወፅእ ማለት እዩ። ምስ ናይ ደገ ተራኺብካ እዩ። እተን ኣስተዕበ እውን ከማይ እያ፣ ከምታ ትሪእዋ ዘለኹም ካልኦት ዓድታት ሒዝካ እያ። ንሳቶም ብናይ ባዕሎም ይደልይዋ፣ ንሕና እውን የድልየና። ተበዲልና ስለ ዘለና ክርድኡልና እውን ንደሊ ማለት ክሕግዙና እውን ንደሊ ኢና። ስለዚ ሓገዝ ደገፍ ንኣና ዝህብ ነብዝሐሉ እዩ። ክንፋለጥ እውን ደገፍ እውን ክንረክብ። ብካሊእ ገፅ ድማ ንፀላኢ ዝሕግዝ ክንኪ፣ ንኣና እውን ዝፀልኡና እንተልዮም እውን ክንኪ እዩ። ስለዚ ብሓደ ገፅ ፀላኢ ክንኪ፣ ብቲ ካሊእ ገፅ ድማ ፈታዊ ክነብዝሕ ንሰርሐሉ እዩ። ስልካ እቲ ዲፕሎማሲ ክንርኢ እንተሎ ወገን ተብዝሐሉ እዩ። ወገን ዋ ንምንታይ ኢና ንደልዮ ወገን? ዋ ሓደ ሰላም ክመፅእ ብሰላም ክንነብር ንደሊ ኢና። እዚ ህዝቢ እዚ ፅዕንቶ ገይሮምስ ዝተፈላለየ ተኣሽሙ ገይሮምስ መፈራርሒ ድዩስ ካሊእ ድዩስ ሰላም ክወርድ ብሰላም ክንነብረሉ ንኽእለሉ ኩነታት ክመቻቸው ካብታ ሰብኣዊ ሓገዝ ደገፍቲ ሓገዝ እዮሞ ባዕሎም እውን እዮም ዝሕግዙ ኣባና እውን ክበፅሕ። ስለዚ ንደልዮም ኢና። እዚ እውን ከመቻችውልና እውን ንደልዮም ኢና። ዘለና ዝተፈላለዩ ድጋፋት እውን ናይ ማቴርያል ናይ ገንዘብ ናይ ካልኦት ንሕዚ እውን ብቐፃሊ እውን የድልየና እዩ። መዓት ዕንወት ስለ ዝበፅሐ ክትሓዊ እንተኮይና ትግራይ ደገፍ የድልያ እዩ። ባዕልና ብፅፍርና ጥራሕ ኣይኮነን፣ ዓለም ለኸ ማሕበረሰብ እውን ግቡእ ኣለዎ። ማሕበረሰብ ግቡእ ኣለዎ። ዝሕተቱ ኣካላት ኣለዉ እዮም። እቲኦም ግን ናይ ምሕጋዝ ግቡእ ግን ኣለዎም። ናይ ምድሓን እውን ግቡእ ነይርዎም እዩ። ክሕግዙና ድማ ኣለዎም። ስለዚ ሓገዝ እውን ክንደሊ ኢና ክንሰርሐሉ ኣለና ማለት እዩ። ጥራሕ ፀወጥዎ ንኣብይ፣ ፀወጥዎ ንኢሳያስ፣ ፀወጥዎ ንካልእ ሓይሊ ዝብል እውን ኣይኮነን። ስለዚ ነዚ ተባሂሉ ዓብዪ ርብርብ ይግበር እዩ። ያው ትፈልጥዎ እዮም እቲ ከይዲ ኣብ ደገ ዘሎ ትግራዋይ እቲ ዳያስፖራ በቃ ንሱ ኣምባሳደር ናት ናይ ኣምባሳደር ዝበሃል እቲ ብደንብ ብስሩዕ ኣምባሳደር ንሱ እውን ጎበዝ ኣምባሳደር እንተኮይኑ ጠንካራ ኣምባሳደር ክገብሮ ዝግባእ በብገዝኡ ተወዲቦም በብውልቆምን ባዕሎም ኮይም ዝኸዱ እቶም ሰበ ስልጣናት ብውልቆም ይኸዱ ተወዲቦም ይኸዱ። እቲ ተሰሊፎምን ያው ዝስራሕ ዘሎ ይፍለጥ እዩ። ናብ ሚድያ ይኸዱ፣ ናብ ክሳዕ ይኸዱ። ስለቲ ንኣና ዝኾን ደገፍ ተበዲልና ኢና ደግፉና ዝብል መልእክቲ ብኣቶም እቲ ዲያስፖራ ኣብቲ ዲፕሎማሲ ኣቱ ማለት እዩ። ብቐጥታ ኣብቲ ናይ ንኣና ዘድልየና ካልኦት ድጋፋት እውን ብዓቕሞም ናይ ማቴርያል እቲ ዋና ግን በቃ ኣብታ መኸተ ኣትዮም ፀገምና ክፍለጥ ዓብዪ ስራሕ እዩ ተሰሪሑ ዝሓለፈ። ሕዚ እውን ኮ ይስራሕ ኣሎ። ለማዕነ ሰልፍታት ክገበር ኮ እኔ ኮ የቋረፀን ይፈላለ እቲ ደረጃ እምበር ሕዚ እውን ኮ እኔ ሰልፊ ኣውሮጳ ነይሩ እዩ ፀኒሑ እውን እዩ ኣሜሪካ እውን ትፈልጡ እዮም። ዋላ ናይ ኩዕሶ እኳ ሕዚ ዝነበረት ሪኢኹምዎ ኢኹም ተኸታቲልኩሞ። እቲ ዲያስፖራ ዕድል ኣብ ዝረኸበ ትግራይ እዩ ዝብል ባንዴራ ሒዙ እንድዩ። መለስ ናይ መጀመርያ መድረክ ክኾን ይኽእል እዩ ዝብል ኣነ ይፈልጦ። ኣብ ናይ ዓለም ኣትሌቲክስ ባንዴራ ትግራይ ተኣሽሙ ዝግበር ሎቢዮም ትንብልበል እያ ነይራ። ድሙቕ ተኣሽሙ እዩ ነይሩ። ዝረኸባ መድረክ መፋለጢ ይፋለጥ፣ እንታ ምፍላጡ ማለት እዩ። እንመን እዮም? ትግራይ ዲኹም ኮ ይብል ነይሩ። ናይ ትግራይ ዲኹም ይበሃል ነይሩ። ትግራይና እውን ይብሉ ነይሮም። ትግራይ ተፈሊጣ እያ ኣብ መድረክ ዓለም። እቲ ምፍላጥ ቀሊል ኣይኮነን። ዝኾነ ኣምባሳደር እውን ዝሰርሖ ኣይኮነን። ግን ያው እቶም ንፉዓት ኣምባሳደራት ዝሰርሕዎ ህዝቢ ዲያስፖራ ትግራይ፣ ትግራይ ፈሊጡ እዩ። ንቐጻሊ እውን ዓሪ ይሕግዘና እዩ። ተበዲሎም እዮም፣ ንመን እዮም ትግራይ? ኦፍ ኮርስ ሳላ ቃልስና እውን ኣርኢና ኢና። ኣብ 8 ወርሒ ግልብጥ ጠቢልና ኢና ምስ ዓድታት ገጢምና። ዓዲ እንታይ ኮንና ማለት እዩ? ኣብ ትሕቲ ሓደ ዓዲ ኮይንካ፣ ሓደ ክልል፣ ንእሽተይ ክልል ኮይኑ ምስ ዓድታት ገጢሙ እኮ ይስዕሩ። ንኡ እዩ ምምላእ ኣተርፈካ እምበር ገጢምና ኢና፣ ስዒርና ኢና። ወንውድኦ ዘይውዳእ ኣይኮነን፣ ክንውድኦ ንኽእል ኢና። ሕዚ ንሱ እዩ ዕድል ናይ ሰላም ክልል እንተሎ ኢና ነብል ዘለና እምበር ክንውድኦ ኢና። ተፈሊጥና ኢና። ንሶም እውን ብደገ ኮይኖም ሰሪሖም፣ ኣብዚ እውን ዘለና ህዝብናን ሰራዊትናን ኩሉ ዓቕሙ ኣቢሉ ትግራይ እያ። ምውድዳር የድልየናን ምስ ካልኦት፣ ግን ትግራይ ዘይተፈሊጠ እያ። ኣነ ሕቡራት መንግስታት ዓለም ብቁፅሪ ከነፃፅሮ ኣይክእልን። ኣብ ናይ ፀጥታ ቤት ምኽሪ ኣብ ሓደ ዓመት ያው ይፍለጥ እዩ፣ 12 ግዜ ዝተለዓለ። ኣብቲ ዓመት ከምኡ የለን ብተኣሽሙ ተርእየና። ምስ ካልኦት ኢና ግን እንታይ ገብረልና? ትግራይ ትፈልጥ እዩ። ኣጀንዳ ናይ ትግራይ ናይ ሕቡራት መንግስታት ዋና ጸሓፊ ተራኺቡና እዩ። ኣይ ናይ ዓዲ ገና ኮይና ንሕና ዓዲ መራሕና ብጉልበትናን በቲ ዲፕሎማስናን ተኣሽሙ ጌርና ኢና። ተደሊና ኢና። ነዚ ኢና እቲ መንግስትና ተደልዩ። ክሳዕ ክንድኡ ፍልጦ እውን ረኺቡ እዩ። ምስ መንግስታት ንራኸብ ኮይና ሕዚ እውን እሞ ምስ መንግስታትና ኣለና ዶ ንዛረብ እግል እግል እንታይ ይገብረልና? ዝሕግዙና እኒው ሳላ ትብል ናይ ቃልሲ ተደማሚሩ ማለት ዝሕግዙና ኣጆኹም ምሳኹም ኢና ተበዲልኩም ኢኹም። እቶም ናትና ዜጋ ዝበሃሉ ያው እንታይ ከም ዝገበሩና ይፍለጥ እዩ። ወፃእተኛታት ዝገርም መራሕቲ የተረፉ ኣጆኹም ኣለና ምሳኹም ብዓቕሞም እውን ይሕግዙና እዮም። እኔ እውን እኮ እዮም ሓግዝ ትግራይ ምስ ትግራይ ህዝቢ ዝተሰለፈ እኒሄ እኮ እዩ። ሶ እቲ ዲፕሎማሲ እቲ ናይ ዲያስፖራን እቲ ንገብሮ ኩልና ማለት ተደማሚሩ ብሓይልና እውን ወፂና ኢና ንገብሮ ምንቅስቃሳት እውን ቀሊል ኣይኮነን። ተፈላጥነትና ዓብዪ እዩ። ስለ ዝኾነ እውን ምሕጋዝ ናይ ባዕሉ ውስነት ኣለዎ፣ ግን ፀቕጢ ምፍጣር ኣብ ፀላእትና ኣብ ኩሎም ፀላእትና ብዙሕ እዮም ሰሪሖም። ክርድኡና ስፈጥ ጀሚሮም እዮም ክንብል ንኽእል ኢና። ክርድኡና ትግራይስ መን እዮም? እንታይ እዮም ተበዲሎም? ገሊኡ ንድሕሪት ከይዱ እውን ታሪክ እውን ከብል ስለ ዝኾነ እውን ምስ ትግራይ ተሰማምዑ፣ ምስ ትግራይ ተዛተዩ፣ ናይ ትግራይ ፀገም ይፈታሕ ዝብል ድምፂ ዓቢ እዩ ዘሎ። ካብኡ ንላዕሊ ኮን ኢና ንደልዮ፣ ግን ከምኡ ጀማሚሩ እዩ። እምበር ውሳነታት እውን ይውሰን፣ ግን ኣብዚ ክፍለጥ ዘሎ ዓድታት ማእኸለን ረብሐአን እዩ። ዓንቶ ናይ ረብሓ ህዝቢ ትግራይ ንብል ነርና። ዝኾነ ዓዲ እንተልዒልካ ማእኸላ ረብሓ እዩ። ብረብሓ እያ ትሪኦ ንኹሉ። ስለዚ እናደመረት እናቐነሰት እያ ንኣና እውን ትሕግዝ፣ ነቶም ፀላእትና እውን ተስትሕግዝ ትፀቅጥ ማለት እዩ። ትግራይ ስለ ተበደለት ብዝብል ብበደልና ሪኦም ፀቕጢ ይፈጥሩን ብበደልና ሪኦም እውን ኩሉ ደገፉ ነይብሉን። ካብታ ረብሖኦም ንብዙሕ ነገራት ይርኢ ማለት እዩ። ግን ብዙሕ ዘየባእስ ከዓ እኒሄ። እቲ እቲ ጨፍጫፍ ብኩሉ እንዲ ተጋቢሑ፣ እቲ ግፍዕታት፣ ምሒር ግፍዕታት ስለ ዝተፈጸመ፣ ዘይሰምዖ፣ ኣብቶም ጸላእትና ጥራሕ እምበር ዘይሰምዖ ካሊእ ኣካልስ የለን ኣይትብልን እያ። ብኡ መጠን ዶ የብሉ እምበር ኣውሮጳ ሕብረት ኣብዚኣ መፅያ ዝሓለፈት ካብቶም መራሕቲ ማለት እዩ። ዋ ንከታተል ኢና፣ ክንረኸብኩም ኢና መፂና። ንፈልጥ ኮይና ከመይ ዘሎ፣ ግን ምሳኹም ተዘራሪብና ዝበልና ኢና። መንግስቲ ትግራይ እዩ፣ ምስ መንግስቲ ትግራይ ክዘራረቡ እዩ መፂኡ። ተፀላእኹም እውን ፀላእ ዋላ ይበሉ፣ ንሕና ኢና ፀላእ ንብሎ። እንታይ ይገብር ከም ዘሎ ንፈልጥ ኢና። ስለ ዘይንርድኦ ከይመስለኩም፣ ግን ያው ካብኹም ድማ ንሰምዕ ንደሊ፣ ሓሳብና ይሁን እዮም። እቲ ዲፕሎማሲ ኣብ ኩሉ እዩ፣ ብኩሉ መዳይ ኢና እንሰርሖ ዘለና። ያው ትግራይ እናዓበየ እናለዓለ ይኸይድ ዘሎ። ምስ ዓለም ባንክ ዋላ ብዕሊ የበሉና፣ ደብዳቤ ንፀሓፍ ኢና ብኣና ማለት እዩ። ኣብ ዝሓለፈ ሰሚዕኹም እንተኾይንኩም፣ ኣብ ናይ ኢትዮጵያ መንግስቲ ዝፈርሞ ኣሎ ንትግራይ ገለ መለ ተባሂሉ። ስኢሉ ዝመፀ ኣይኮነን። ተፃሒፍና ኢና። ንሶም ከዓ ብናይ ባዕሎም እውን ይርድኦም። ኣካል ናይቲ ዲፕሎማሲያዊ ስራሕትን ምንቅስቃሳትን እዩ። ተጋሩ እውን ናይ ባዕሎም ስራሕ ሰሪሖም ፈቐዱ ዘለዉ፣ ንሕና እውን ናይ ባዕልትና ስራሕ ክንሰርሕ ኣለና። ተሓጋጊዝካ እያ እታ ናይ ደገ ስራሕ ትበሃል ዘላ ናይ ዲፕሎማሲ ንኡ እዮም። እዚኦም ኣምባሳደራት እዮም። ምንዳ ሒዝና ሰሪሕና እዩ ዝኽእሉ። ብዛዕባ ንሶም ድሓር ግን መንግስቲ እውን ተወዲቡ ስራሕ ይሰርሕ ኣሎ እዩ። ኣብ ኩለን እተን ዓበይቲ ኣህጉራት ተወከልቲ ኣለውና እዮም። መንግስቲ ቅርፂ ሒዝና ኢና። ኣውሮጳ ተወካሊ ኣለና፣ ኣሜሪካን ካናዳን ኣለና፣ ኣፍሪቃ ኣለና፣ ኤሽያ ኣለና፣ ማእኸላይ ምብራቕ ኣለና። ተወከልቲ ኣለውና፣ ኣውስትራልያ ኣለውና። ናይ መንግስቲ እየ ዘሎ። ብካሊእ ድማ እቲ ዲያስፖራ እኒሀ። ምስ ዲያስፖራ ብሓባር ኮይንካ ናይ መንግስቲ ከም ዝበልናዮ ስኢሉ ኣምባሳደር ዝበሃል ስለ ዘይሰርሕ፣ ኩሉ ስለ ዝኾነ ኣምባሳደር ናትና መንግስቲ እውን ካብዚ ይመርሕ፣ ናይ መንግስቲ ወኪል እውን ይህሉ፣ ግን ድማ ምስ ዲያስፖራ ትግራዋይ ተወዲቡ እዚ ውዳበታት ኣለኩም፣ ኮሚቴ ንብሎም፣ እዞም ምምሕዳር ዓይነት ንብሎም ማለት እዩ። ስርሑ ንህዝቢ ትግራይ መንግስትን ናይ መንግስቲ መሓውር ድሓር ዘጣየሽናዮን ናይ ዲያስፖራ ምንቅስቃስን ሕዚ ተዋዲዱ እዩ። ናብ ሓደ ኣመራርሓ መፂኡ እዩ። ሕዚ ድማ ዝበለፀ ትካላዊ ኮይኑ ማለት እዩ። እዚ ንቕድሚቱ ንክሕግዘና እዩ። ስለዚ ብቐጥታ ምስ መንግስቲ ትግራይ ምትእስሳር እኒሀ፣ እቲ ናይ ደገ ምንቅስቃስ። ግን ተበግሶ ዝገርም እዩ። ናይ ዲያስፖራ ተበግሶ መናእሰይ እኒው። ዋላ ስኢልካ በቲ ማሕበሩን ብቐጥታ ዘይትረኽቦም ግን ያው ንረኽቦም ማለት እዩ። ንትግራይ ፈቐዱ እዮም ዝለፍዑ። ዘይኣትዎ ቦታ እኮ የለን። ዋላ ላዕለዎት ሰበ ስልጣናት ከም ገለ ገይሮም ይኣትዉ እዮም። መናእሰይ ገና ዘይፈልጡ ማለት ብዙሕ ልምዲ ዘይብሎም ትብሎም። እታ ናይ ትግራይ ግን ዋ፣ ዝኾነ ኣምባሳደር እውን ክገብራ ዘይክእል ዋላ ጥዑይ እውን ትብሎ። ፈናፂሖም እዮም ዝኣትዉ። መንገድታት እኒኦም። ምስ ሰብ ከበድቲ ሰባት ዝበሃሉ ላዕለዎት ሰብ ስልጣናት፣ ዋ፣ ምስኦም ቆፅሪ ሒዝና ይብሉካ። ስልካ ከይትረኽቡ። ዕላዊ መንግስቲ ኮይንካ እውን ከቢድ እዩ። እቶም መናእሰይ ግን ይኣትውዎ እዮም። ዋ፣ ከምታ ኣብዚኣ ንሪኣ ዘለና ኢና፣ ኣብታ ሰራዊት የለን፣ መንእሰይ ዘይሰርሖ ስራሕ የለን ኢሉ ንብሎ። እታ ውግእ ዘይሰርሖ ስራሕ ደሎ እዩ። እቲ ተኣምረኛ ዘብለና። ኣብኣ እውን እኒኦ ተኣምረኛ፣ ኣብታ ዲፕሎማሲ። ብደንብ ማለት ብዙሕ ዝርዝር ነገራት ኣሎ ዝሰርሕዎ። ንዓና እውን ዝገርመና። ስለቲ ናይ ኣብ ደገ ዝኒሀ ዓብዪ ስራሕ ንትግራይ፣ ዓብዪ ስራሕ ሽግራ ክፍለጥ ተበዲልና ኢና ዝብል ክትሕገዝ እውን ኣለዋ ዝብል ከይትሕግዝዎም ሕዚ ዝኒሀ ከዓ ግብግብ ትፈልጥዎ ኢኹም። እዚኣ ገይረ፣ እዚኣ ገይረ እናበለ ቅርሺ ክረክብ፣ ካልኦት ሓገዛት ክረክብ። ኖ፣ ኖ፣ ገና እዩ። ተዓፅዋ ገና እያ። እዚአን የለዋን። ዝንግዕ እንተኢሎም እውን ተቐላጢፎም እውን እናተጓዩ ይሰርሕዎን እዮም ዘለዉ። ስለዚ ዝተዋደደ ስራሕ እዩ ሕዚ ዝኒሀ። ሓደ ገፅ እዩ ነይሩ ቅድሚ ሕዚ፣ ደሓር ግን ምስ መንግስቲ እና ብመሓውር ተጣይሹ ናይ ባዕሉ ትልሚ እውን ኣለዎ እዩ። ይግምገም እዩ። ኣብኡ ተመስሪትካ እውን እናመሓየሽካ ሓድሽ ሓሳባት እውን ካብኦም እናመፁ እናተመጋገብካ ማለት እዩ። ሕዚ መልክዕ፣ ትካላዊ መልክዕ ሒዙ ዝኸደሉ ኩነታት እዩ ዘሎ። ሶ እቲ ዋና ግን ዓድታት ይረኸባና ኣለዋ እየን። ዋላ በቲ ሓደ ወገን ዝነበራ፣ ኣይ፣ ምስዚ ህዝቢ እዚ፣ ምስዚ መንግስቲ እዚ ተራኺብካ እዩ ዝስራሕ። ናይ ባዕለን ረብሓ ኣለወን ኣብዚ ከባቢ። ንረብሐአን ኢለን ማለት እዩ። ንትግራይ ሓዚነን ኣይኮነን። ንረብሐአን ኢለን ሓይሊ ኣሎ ኣብዚ፣ ህዝቢ ኣሎ እዩ። ከም መሰለ ጽኑዕ ህዝቢ ኣሎ እዩ። ኣብዚ ከባቢ እዚ ምስዚ ህዝቢ እዚ ተኣሳሲርካ ተዘይሰሪሕካ ናይ ጸጥታ ንበሎ ናይ ካሊእ ሽግር ኣይፍታሕን። እዛ ዓዲ እዚኣ እውን እዛ ኢትዮጵያ እውን ይጠቕማ እዩ። ስለዚ ጸገም እዩ። ሪኢኹም ኣብ ሓደ ዓዲ ኮይንካስ ኢድካ ምእታው ዝበሃል ኮዚ እዩ። ብዲፕሎማሲ ኢድካ ምእታው እዩ ዝበሃል። ንሱ ተደፊኡ እዩ። ንሕና እውን ግድን ክድፋእ ኣሎ። ተጨፍጭፍና ዲና ክድፋእ ኣሎ። ኣብ ክሊ እዚ ጸበባ ኮይንካ እዩ ተኣሽሙ ዝግበር። ዝሕግዙና ግን ናይ ማን ዝሕግዙና ኣለዉ። በቲ ዝለኩም ማለት ረብሓ እዩ ንሱ እውን ግን ብዕላማ እውን ማለት እዩ። ብረብሕኦም ከዓ ንኣና ዝበዝሑ ያው ከምኡ እዩ ብዲፕሎማሲ ብረብሕኦም እዩ። ኣብዚ ከባቢ ዘሎ ናይ ጸጥታ ኩነታት ዘራኽበና እውን ኣሎ። ስኢሉ ናይ ጥሜት ናይ ጨፍጫፍ ጥራሕ ኣይኮነን። እዚ ዓቕሚ እዩ። እቲ ናይ ትግራይስ ዓቕሚ እዩ፣ ሓይሊ እዩ። ምስኦም ምስራሕ ንረብሓና ይጠቅም እዩ ዝብሉ እውን ይመፁና ኣለዉ። ንሕና እውን ንኸዶም ኢና። ብዛዕባ ንሕና እውን ዲና ንደልዮም ዘለና ግን ሽግር ስለ ዘሎ እቲ ብደገ ዘሎ ሰብ ይሕግዘና እዩ። እቲ ዲፕሎማትን እቲ ዲያስፖራን ብታ ዘላትና መራኸቢ እውን ግን ንራኸብ ኢና። ምስ ላዕለዎት መራሕቲ ክንራኸብ ኢና ስለ ዝብሉ ማለት እዩ። ናቶም ሓሳብ እውን ክንሰምዕ ንደሊ ኢና። ወይ ባዕሎም መቻቸም ኣሎ እቶም ብደገ ዘለዉ ወይ ብባዕልና እውን እናተራኸብና ሰሎ ዝርክባት ጽቡቕ ተስፋ ዝህብ ርክባት ግን ዲፕሎማሲ እዩ። ጸገም ድማ ከም ዝኾነ ከዓ ንፈልጥ ኣለና። መሊእኻ ዋላ ንገሊኦም መራሕቲ ክንረኽቦም መሊኦም ክገልጹ ይኽእሉ ብስልኪ። ኣካላዊ ርክብ እውን ይደሊ እዩ። ብኣካል የለን። ዝንኪ ከም ዘሎ ድማ ንፈልጥ ኣለና ማለት እዩ። መሊእኻ ስለ ዘይትብል ከም እታ ዕፅዋን ክባንስ ኣብዚኣ እውን ኣለ። ኣብ ከሊ ዕፅዋን ክባን ኮይንካ ዝስርሑ ስራሕቲ እዩ እምበር ናባና ክመፁ ዝደልዩ ብርክት ዝበሉ እዮም ዝኽልከሉ። ማለት ናብዚ ናብ መቐለ ብኣካል ከምታ እኽሊ እያ እናተቆንጠረት ዝሰዳ። እቶም ሰብ ዝመፁ እውን ንገሊኦም ይሰድድ ንገሊኦም ይኽልክል። ዳርጋ ዝበዝሕ ይኽልከል እዩ። ኣብዚ ክልተ ሰለስተ ሰሙን እኳ ተዝነግረኩም ብዙሓት እዮም ተኸልኪሎም። ምሳና ተቋፂሮም ክንመፅ ኢና ኢሎም። ዋ፣ እንተሕሊፉኩም ዓይነት እዩ ናተይ ውሽጠይ ማለት እዩ። ንሕናማ ንቕበለኩም ኢና። ወዮ መፂኹም ናብ ትግራይ ኣፍልጦ ሂብኩም መንግስትን ህዝብን ምሳና ክትመያየጡ ከልኪሉ እዩ። ዝተፈላለዩ ኣካላት ኣብዚ ሰሙን እውን ኣሎ ክንርኢ ተመፂምካ። ስለዚ እቲ ድሌት እውን ወሲኹ እዩ ማለት እዩ ብስሩ። እቲ ዲያስፖራና ኩሉ ገይሩ እዩ። ካብ ዝግብኦ ንላዕሊ እውን ሰሪሑ እዩ። ተጣፊኡ እዩ። ሕዚ እውን ይጣፋእ እዩ ዘሎ። ግን ድማ ኣብ ረብሓ ማእኸል ዝገበረ ከዓ ስለ ዝኾነ ስለ ዝደኸመ እንተይኮነስ ኣብ ረብሕኦም እውን ስለ ዝኸውን እቲ ዘንቀሳቐስዎ ናይ ባዕሉ ውሱንነት ከም ዘሎ ንፈልጥ ኣለና። ሕፅረት ኢልና ኣይንወስዶን። ወይ ዲያስፖራ ስለ ዘይሰርሐ ብዝሎ ኣይኮነን። ሕልፊ እዮም ሰሪሖም። ምንም ተኣሽሙ የለ። ሕልፊ። ንሶም ካሊእ ታሪክ እዮም ሰሪሖም ዘለዉ ኮይኖም። ንካሊእ ኣምሂሮም እዮም። ልዕሊ ቁፅሮም ለውጢ ኣምፂኦም እዮም። ምንም ተኣሽሙ ዘይብሉ። ከምኣ ኮይኖም እውን እታ ዘላቶም ቅርሺ ንመኸተ እያ። እታ ዘላቶም። ዋ፣ ይኣኽሎም ኢና እምበኣር ክንብል ክንገልፀልኩም። ካብዚ ላዕሊ እንታይ እዮም ክገብሩ እዚኦም? ስለ ዘይወዳእናዮ እንተዘይኮይንና እንታይ እዮም ካብዚ ላዕሊ? ኣይ ክንዛረቦም የብልና፣ እዚኣ ጎር ክንብል የብልና። ክሳዕ ማል ኢና ከይድና ሕዚ። ሕልፊ ስለ ዘበሉ። ስለቲ ናይ ዲያስፖራ ኣካል ናይ ትግራይ ጠቕላላ ምንቅስቃስ ናይቲ ፍሉይ ህዝብስ ዘገርም ንብሎ፣ እቲ ዲያስፖራ እውን ዘገርም። ናቲ ገርና ኢና ንወስዶ። እታ ለውጢ እታ ትካላዊ ምዃና ለውጢ ከም ዘላ ገና ከዓ ስለ ዝኾንና ኣብ ረብሓ እውን ስለ ዝኾነ ብረብሓ ምኽንያት ዝተርፈና ነገር ከዓ ስለ ዘሎ ቀጻሊ ጸቕጥስ የድሊ። ቀጻሊ ቃልሲ ኣብኡ እውን ንሕና እውን መግለጽታት ነውፅእ ኣለና ኢና፣ መብርህታት ንህበልና ኢና፣ ጽሑፋት ንልእኸልና ኢና። ብዙሕ ኮይና ንልእኽ። መልሲ እውን ከምኡ እዩ። እንታይ በሉ ኢና ንበሃሉ። ትግራይ ከ እንታይ ይብሉ ኣለዉ? እተ ናይ ሕዚ ናይ ልኡኻት ኣንተ የልዕለልኩም ነይረ፣ እንታይ ደኣ ወኪል ዘይበልኩም? ትሕተት። ተደልዮም ይልኣኹ ኣይኮነን። እንታይ ደኣ ዝልኣኩምና? እቲ እኮ ይፍልጥ ኣሎ። ንሕና እውን ንሕተት። እዚ ከ እንታይ እዩ ሓሳብኩም? ስለዚ ናተም እናበለ ይመፅእ ዘሎ መልክዕ እናሓዘ ማለት እዩ። መልክዕ እናሓዘ እቲ ናይ ዲፕሎማሲ ስራሕና መልክዕ እናሓዘ ናብ ምድግጋፍ ኣብ ረብሓ፣ ምድጋፍ ኣብ ረብሓ ኣብ ከባቢያዊ ጉዳያት ንዘራረብ ኢና። ሕዚ ኣብ ናይ ትግራይ እኽሊ ሓገዝ ዋላ ዘተ ጥራሕ ኣይኮነን። እቲ ዝበልኩም ዓቕሚ እኒሄ፣ ኣብዚ ውፅኢቱ ደሓር ይረአ መጨረሻ፣ ግን ዓቕሚ እኒሄ ምስዚኦም ንስራሕ ዝብል ወገን ኣሎ። ብዙ ደረጃ ኣፍልጦ ረኺቡ እዩ። ካበይ መፅያ እዚኣ? ቅልፅምና እያ። ብማንም ሓይሊ ዘይምብርከኽ ምስ ዓድታት ተዋጊኡ ሓደ ክልል እዩ ሕዚ እውን ተዋጊኡ ክስዓር ዘይክእል፣ ንግዚኡ ክትደፍኦ ትኽእል ተዘይኮንካ ዝወፅእ ህዝቢ ከመይ ዝበለ እዩ ተባሂሉ እዩ። ናብዚ መደምደምታ ዘወስድ ዘለዉ ንሱ እዩ። ስለዚ ከምቲ ናይ ክልታዊ ጥራሕ እንተይኮነስ ከባቢያዊ ዝበሃል ጉዳያት ናብኡ ዝዓቢ ከም ዘሎ ክንፈልጥ ኣለና። ናብኡ ዝዓቢ ፅቡቕ ምዕባለታት እዩ። ግን ኣብ ክባን ዕፅዋን ኢና ሕዚ እውን ዝኒና። እዚኣ እውን ክንሰብራ ኣለና። ካብኡ ንላዕሊ እውን ከደልና መሰላትና ገና እዮም። ቀፃሊ ጉዕዞ ግን ብሩህ እዩ። ብስሩ ዋላ ብዲፕሎማሲ እየ ዝብል ብሩህ እዩ። እዚ ህዝቢ ሒዝካ ጠቕላላ ምንቅስቃሱ ኣብ ቀረባ ሓሳባት እውን ይመፁ እዮም። እንታይ ንግበር እውን ዝብል። ስለዚ ደሚርና ኢና እዚ እቲ ምስ ናይ ደጀን ምንቅስቃሳትና ምስ ናይ ግንባር ምንቅስቃሳትና እቲ ናይ ዲያስፖራ ደሚርካ እቲ መኸተስ ሕዚ እውን ደረጅኡ ዓብዪ፣ እንታይ በሉ፣ እንታይ ይገብሩ ኣለዉ፣ እንታይ ይሓስቡ ኣለዉ፣ እንታይ እዮም ዘብሉ ዘለዉ፣ ንሱ እዩ እንታይ ዝመፅእ ዘሎ። ስለዚ ደረጃና ኣዕሪና ወሲኽና ኣለና። ምስ ካልኦት ህዝብታት ዝግበር ርክባት ብደገ ዲያስፖራ ብዙሕ እዩ፣ ይቕፅል እዩ ዘሎ፣ ግን ዋና ምስ መንግስታት ዝግበር እዩ። ሕዚ ኣብ ጀነራል እውን ኣብ ፅቡቅ ኢና ዘለና። እታ ፀገም እታ ዝተባሃለት እያ። ግዜ ክነጥፍእ የብልናን እዩ ዝብል እምበር፣ እታ ዕፅዋን ክባ ተሃስየና ስለ ዘላ፣ ነታ ዕድል ክንጥቀም ኢልና ኢና ከምኣ ጌርናያ። ግን ክፍቲ ዝበሃል የለን። ግዜ ኣቐሚጥናሉ ኢና። ሰራዊትና እውን ድሉው እዩ። ግዜ ረኺብና ኢና ንብዙሕ ነገር። እቲ ግዜ ስቕ ኢሉ ኣይኮነን፣ ብናይ ምፅባይ ጥራሕ ኣይኮነን። እተን ክንረኽበን ንኽእል ተወሰነ ንረክበልና፣ ንባዕልና እውን ግዜ እውን የድልየና እዩ። ንሕና ግን ዘድልየና እውን ካብ ዝለዓል ማለት እዩ። ብኣንጻር ንባዕልካ ምትዕራይ ብዙሕ ኢና ኣመዓራሪና፣ ብዙሕ ኢና ተኣሽሙ ጌርና፣ ኣጠናኺርናዮ ዘለና። ስለዚ ዝሓሸ፣ እዚኦም ግን ገዲፎሞ ድዮም ዝብል እኮ ኣይሰኣንን። ከምኡ ኣይኮነን። ንልኡኽ ድሉው ዝኾነ፣ ሕዚ ሰራዊትና እውን ክትፈልጦ፣ እዚ ከባቢ እውን ስለ ዘሎ፣ ምስ ህዝቢ ዘሎ ምትእስሳር እውን ዝገርም እዩ። ዝገርም፣ ያው ካብኡ እዩ ወፂኡ፣ ግን ኣብ ልኡኽ እዩ ነይሩ ሰራዊት። እቲ ነዚኣ ዝፀንሐን እቲ ምስ ህዝቢ ዘሎ ርክባትን ስጥምጥም፣ ኣዕርዩ ሰጢም ዘሎ ርክብ ማለት ናይ ዕላማ እዩ ልዕሊ ኩሉ፣ ግን ብቤተሰብ እውን ውሉድን ውላድን እዮም ተራኺቦም። ህዝቢ ትግራይ ምስ ደቁ፣ ምስ ሰራዊት ትግራይ ዝገብሮ ክንክን፣ ዝገብሮ ደገፍ፣ ምኽሪ እውን፣ ማዕዳ እውን ናይ ወላዲ። እቲ እውን ውላድ እዩ፣ ለባም ውላድ፣ ምእዙዝ ውላድ ዝገብሮ እዩ ዝገብር ዘሎ እቲ ሰራዊት። ምስኡ ኮይኑ ናይ ሕርሻ ልዒለ ኣብ ኩሉ እውን ክገብራ ዝኽእል ትፅገን ነገር እንተልያ፣ ገዛ ዑና ዝፈረሰ እንተልዩ ንዓሬ እናተለኣኸ ከም ሰራዊት ይኹን ከም ውላድ ዝኒኻ ምትእስሳር ፍልይ ዝበለ እዩ። ወፍሪ እዩ ነይሩ፣ ተኹሲ እዩ ነይሩ። ንኡ እውን ድሉው እዩ፣ ግን እታ ናይ ህዝብና ስለ እቲ ሓድነት ንብሎ ሓንቲ ወይ ብካሊእ መንገዲ ዘልዐልኮ ፍልይ ዝበለ ሓድነት ከዓ ተፈጢሩ ኣሎ። ፍልይ ክንገብሮ ዘይንኽእለሉ ግዜ ነይሩ። ሕዚ ከም ዓይነት ዕድል እውን ፈጢሩ፣ ዕድል እውን የሉ ማለት እዩ። ብሓደ ገፅ ክነፅንሓ ኢና ዘይበልና እታ ክባን ዕፅዋን እምበር ዕድል እውን ዘይነበረና እንተ ኣሽሙ ጥንካረ ፀላኢ ንደምስስ ጥራሕ እዩ ነይሩ። ሕዚ ግን ናይ ውሉድ ውላድን ምትእስሳር ምስ ሰራዊት ከም ህዝቢ ከም ሰራዊት ዘሎ ምትሕልላይ ዝገርም። ሰራዊት ህዝቢ እውን ኣብ ድፋዕ እዩ። ሰራዊት እውን ኣብ ገዛውቲ እዩ። በቃ ከም ቆልዓ እናተማኸረ እናተበለ ዝኸይድ፣ እዚኣ ኣርምዋ፣ እዚኣ ኣስተኻኽልዋ፣ እዚኣ ጎዲላትኩም ክሕግዘኩም እየ። ስለቲ ስጥምጥም ዝብል ብዝተፈለየ መንገዲ ተቢሉ ኣሎ። ንሰን ነፅንዕ ኢና ንብል ዘለና። ሕዚ እውን እናፀንዓ እየን። ሓደ ሰብ እውን ኢና ንብል ዘለና። ሓደ ሰብ እውን ብዘይጎድል መንገዲ ናይ ምኻድ። ስለዚ ልኡኽና ክንፍፅም ኣለና እዩ። ዘይተወደአ ልኡኽና እዩ። ዕድል ሂብና ኢና። ሕዚ እውን ተወሰነ ዕድል ኣለና። እንተዘየለ ናባና እዩ። ናይ ባዕልና ስራሕ ክንሰርሕ ክንወፍር ኣብ ዝግበአሉ ወሳኒ ግዜ ኢና ዘለና። ያው ይፍለጥ እዩ። ክንደይ ሽግራት ሓሊፍና ኢና መፂና። እተን ዘለዋ ሽግራት እውን ሓሊፍና እታ ዘይተርፍ ንላ ምልእቲ ዓወት ንምምፃእ እውን ኣጠናኺርና ንቃለስ እየ ክብል። ክብርን መጎስን ንስውኣትና፣ ሕድሪ ስውኣትና ኣይነዕብርን። ትግራይ ትስዕር። የቐንየለይ።